ካብ ፈተነ ነብሰ ቅትለት ናብ ህቡብ ደራሲ። ኣብ 1930ታት ሕቡራት መንግስታት ኣሜሪካ ከቢድ ቁጠባዊ ቅልውላው ኣጋጢሙ ነበረ። ኣብቲ ግዜ 13 ሚልዮን ዝበጽሑ ኣሜሪካውያን ካብ ስራሕ ተሰጒጎም፣ ኣካየድቲ ኩባንያታት ዝነበርዎን ካብ ስራሕ ተሰጒጎም ኣብ ጎደና ወፂኦም ፍሩታታት ኣብ ምሻጥ ኣተዉ። ብዙሓት ድማ ነብሰ ቅትለት ፈጺሞም። ተስፋ ምቑራጽ ኣብ ምላእ ስድራ ቤት ኣትዩ ንኣሜሪካ ሕሰም ዓብሊልዋ ነበረ። ኣብዚ ግዜ እምበኣር ወዲ 17 ዓመት ዝነበረ መንእሰይ እዩ። ህይወት ዓቕሉ ኣጽቢባትሉ ነብሱ ከጥፍእ ዝወሰነ። ሰራሕተኛ ፋርማሲ እዩ ነይሩ። ፋርማሲ ዓጽዩ ናብ ገዝኡ ኸደ። ኣብ ቤት ስድራ ቤቱ ብዘይምጽንሖም እናተሓጎሰ ነብሱ ከጥፍእ ከኒና መደቀሲ ምጽአ። ነቲ ከኒና ከምጽእ እንከሎ ጥርሙዝ ዊስኪ ረኸበ። እዚ ከኒና ህይወተይ ከሕልፎ ክንደይ ግዜ ይወስደሉ ኢሉ እናሓሰበ ካብቲ ዊስኪ ሓንቲ ማዕጎ ጎጭ ኣበለ። ሃንደበት ብድሕሪት እንታይ ኢኻ ትገብር ዘለኻ ዝብል ሕቶ ድማ ሰምዐ። ንድሕሪት ግልጽ እንተበለ እቲ ከይዱ ዝበሎ ኣቦኡ ኮይኑ ጸንሖም። ብስንባደ ነቲ ከኒና ደርበዮም። ኣቦኡ ነቲ ከኒና ምስ ረኣዮ እንታይ ክብል ሓተቶም። መደቀሲ ከኒና እዩ ክብል መለሰሉ። ንምንታይ ሒዝካዮ ምስ በሎ ከይተወላወለ ነብሰይ ከጥፍእ ክብል መለሰሉ። ኣቦኡ ብውሳነ ወዱ ስለ ዝሰንበደ ኣብ መንጎኦም ጸጥታ ሰፈነ። ኣቦኡ ሓሳብ ወዱ ንኸቐይር ንግዳም ክዛወሩ ዓደሞም። ስለምንታይ ነብሱ ከጥፍእ ከም ዝወሰነ ሓተቶም። ኮሌጅ ክኣቱ ድሌት ነይሩኒ። ነዚ ዝኸውን ገንዘብ ግን የብለይን። ጸሓፊ ክኸውን ድሌት ነይሩኒ። እቲ ዝጸሓፍኩ ዓንቀጻት ግን ኣብ ኩሉ ተቐባልነት ኣይረኸበን። ኣቦኡ ጽን ኢሉ ድሕሪ ምስማዕ፣ ዝወደይ፣ ጸሓፊ ክትከውን ከም እትደሊ ነጊርካኒ። ዝወደይ፣ ህይወት ልክዕ ከም ልብ ወለድ እያ። ነታ እትቕጽል ገጽ እንተዘይገንጺልካያ፣ ኣብታ ዳሕረወይቲ ገጽ እንታይ ከም ዝፍጠር ኣይትፈልጥን ኢኻ። ሎም እንተዘይነቢርካ ድማ፣ ጽባሕ እንታይ ከም እትኸውን ኣይትፈልጥን ኢኻ ክብል መኸሮ። እቲ ናይ ሽዑ ኮተቴ ነብስኻ ምጥፋእ ዝብል ሓሳብ ዘሪዙ ጽባሕ ክሪኣ ወሲኑ። ጽባሕ ምስ ረኣያ ድማ ኣሜሪካ ካብ ቁጠባዊ ቅልውላው ወፂኣ በልጺጋ። ንሱ ከኣ ብሚልዮናት ቅዳሓት መጻሕፍቲ ዝሸይጥ ህቡብ ደራሲ ክኸውን በቒዑ። እዚ ካብ ፈተነ ነብሰ ቅትለት ናብ ህቡብ ደራሲ ዝተቐየረ መን ክብል? ኣሜሪካዊ ደራሲ ሲድኒ ሸልደን። ሲድኒ ሸልደን ካብ ኣይሁዳዊ መበቆል ዝነበሮም ዩክሬናውያን ስድራ ቤት ብ11 ለካቲት 1917 ኣብ ቺካጎ ኣሜሪካ ተወሊዱ። ገና ብንኡስኡ ናብ ዓውዲ ጥበብ ኣትዩ። ወዲ 10 ዓመት እንከሎ ቀዳመይቲ ግጥሙ ብ$5 ሸይጡ። ካብ ካልኣይቲ ደረጃ ኢስት ሃይ ስኩል ምስ ተመረቐ ኣብ ብዙሕ ዕዮታት ክሰርሕ ተገዲዱ እዩ። ብስኮላርሺፕ ናብ ዩኒቨርሲቲ ኖርዝ ዌስት ብምንጽምባር ጎኒ ጎኒ ትምህርቱ ንናይ ቤት ትምህርቲ ጉጅለ ድራማ ሓጸርቲ ድራማታት ክጽሕፍ ጀመረ። እንተኾነ 6 ወርሒ ምስ ተማሃረ ስድራ ቤተይ ክሕግዝ ብምባል ካብ ትምህርቲ ኣቋረጸ። እቲ ግዜ ኣሜሪካውያን ዓቢ ቅዛነት ኢሎም ዝጽውዕዎ ቁጠባዊ ቅልውላው ኣትዩሉ ዝነበረ እዋን እዩ። ሲድኒ ሸልደን ኣብ ካልኣይ ኲናት ዓለም ፓይሎት ኮይኑ ንኸገልግል ተኸትበ። ኣብ ኲናት ከይተሳተፈ እንከሎ ግን ናይ ዲስክ መንሸራተት ስለ ዘጋጠሞ ካብ ውትህድርና ተኣለየ። ሲድኒ ነቲ ካብ ንእስነቱ ኣትሒዙ ባህጉ ዝነበረ ሞያ ስነ ጥበብ ህያው ንምግባር ብ1937 ናብ ሆሊውድ ተጓዓዘ። ኣብኡ ድማ ናይ ፊልም ጽሑፍ ምግምጋም ዕዮ ጀመረ። ንኤምጂኤም ስቱድዮን ፓራማውንት ፒክቸርስን ጽሑፍ ፊልም እናዳለወ ኣብ ዓበይቲ ስቴጃት ንዝቐርቡ ሙዚቃታት እውን የዳሉ ነበረ። ኣብ ሓደ እዋን ብዙሕ ዕዮታት ክሰርሕ ብምኽኣሉ ፕሮሊፊክ ማለት ፈራዪ ጸሓፊ ዝብል ስም ተዋህቦም። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ብዛዕባ እቲ ስሙይ ደራሲ መጽሓፍ ሲድኒ ሸልደን እዩ ዘሎ ወግዒ መን ክብል መደብና ንቐጽል። ሲድኒ ኣብ ብሮድወይ ዘኻዕበቶ ዝና ናብ ሆሊውድ ንኽምለስ ኣኽኢልዎ እዩ። ኣብ 1947 ብመበቆላዊ ጽሑፍ ፊልም ሽልማት ኣካዳሚ ኣዋርድ ክዓትር ዘብቅዓቶ ዘ ባችለር ኤንድ ዘ ቦሲ ሶሰር ክጽሕፍ ክኢሉ እዩ። ሲድኒ በዚ ከይተሓጽረ ኣብ ብርክት ዝበለ ፊልምታት ዝውዕላ ናይ ሙዚቃ ጽሑፋት ኣበርኪቱ እዩ። በዚ ኸዓ ኣብ ሬድሄድ ሙዚቃዊት ጽሕፍቱ ኣብ 1959 ሽልማት ቶኒ ኣዋርድ ክዓትር በቒዑ። ብርዒ ሲድኒ ኣብ ኩላ እያ ትኣቱ። ቴሌቭዥን ከም ሓደ መንገዲ ጥበብ ኮይኑ ኣብ ዝመጸሉ ግዜ ሲድኒ እውን ኢዱ ከንብረሉ ወሰነ። ነዚ እዋን ክዝክሮ እንከሎ ድማ ገንዘብ የድልየኒ ነይሩ። ሓደ መዓልቲ ኣብ ናይ ምሳሕ ግዜ ፔቲ ዳክ ረኺበዮ። ኣብ ታሪኽ ቴሌቭዥን ሓደ እኳ ገይርዎ ዘይፈልጥ ከኣ ን7 ዓመት ነብሲ ወከፍ ኤፒሶድ ናይ ፔቲ ዳክ ሾው ጽሒፈዮ ይብል። ሲድኒ ኣብ ዝኣተዎ ሞያ ዓወት ሕዛእቱ እዩ። ኣብ ኢንዳስትሪ ቴሌቭዥን እውን ብርክት ዝበሉ ፍርያት ብምቕራብ ዓወትን ዝናን ክሓፍስ በቒዑ እዩ። ሲድኒ ኣብ ፊልምን ቴሌቭዥናዊ ምርኢትን ተሳቲፉ ገጹ ናብቲ ዝያዳ ዝተኾላዓሉ ክጠዊ ወሰነ። ወዲ 50 ዓመት ምስ በጽሐ ኸኣ ብርዑ ናብ ኖቨል ኣዘንበሎ። በዚ ሞያ ስራሓቱ ናብ መላእ ዓለም ክዝርጋሕን ቀልቢ መላእ ህዝቢ ዓለም ክስሕብን በቒዑ እዩ። ሲድኒ ሸልደን ኣብ 1969 ዘ ኔክድ ፌስ እትብል ቀዳመይቲ ልቢ ወለዳዊት ስርሑ ንህዝቢ ኣቕሪቡ። በዛ ቀዳመይቲ ኖቨሉ ድማ ካብ ሚስትሪ ራይተርስ ኦፍ ኣሜሪካ ኣብ ብሉጽ ቀዳማይ ኖቨል ዝብል ካታጎሪ ኤድጋር ኣላን ፖ ኣዋርድ ክሕጸ ክኢሉ። እታ ዝቐጸለት ልቢ ወለዳዊት ፍርያቱ ዘ ኣዘር ሳይድ ኦፍ ሚድናይት እትብል ኣዝያ ብምህባብ ኣብ ብሉጽ ሽያጥ ኒውዮርክ ታይምስ ማለት ኒውዮርክ ታይምስ ቤስት ሰለር ሊስት ቀዳማይ ደረጃ ክትሕዝ ክኢላ። እዛ መጽሓፍ ድማ ናብ ተንቀሳቓሲ ምስሊ ማለት ፊልም ክትርዕም ክኢላ። ኣብ ኖቨሉ ሓያል ጓል ኣንስተይቲ ካብ ሰብኣያ ንዝወረዳ ተጻብኦ እትኣሊ ቃልሲ ዘንጸባርቕ እዩ። በዚ ኸኣ ዝበዝሓ ኣንበብቱ ደቂ ኣንስትዮ ነበራ። ሲድኒ ሸልደን ኣብ ብዙሕ ዓውደ ጥበብ እኳ እንተተሳተፈ ልቡ መሊኡ ዝዓግበሉስ መጽሓፍ መጽሓፍ እዩ። ኣብ ካልእ ዓውዲ ጥበብ ዘይረኸቦ ናጽነት ኣብ መጽሓፍ ኢኻ ትረኽቦ። ኣነ መጽሓፍ የፍቅሮ እየ ብምባል ይገልጾ። ሲድኒ ሸልደን ነቲ ዘፍቅሮ ሞያ 18 መጽሓፍቲ ብምጽሓፍ ዓይሉ። መጽሓፉ ናብ 51 ቋንቋታት ክትርጎም እንከሎ 300 ሚልዮን ቅዳሓት መጽሓፍቲ እውን ክሸይጥ በቒዑ እዩ። ሲድኒ ሸልደን ብ1947 ጃን ኩፍማን ዝተባህለት ጓል ተመርዕዩ። ዳርጋ ኣብ ወርሕና ኢና ተጣዒስና። ኣነን ጃንን ከም ዝተጋገና ተረዲእና እዩ። እተን ትሽዓተ ናይ መርዓ ኣዋርሕና ኣቐንዘውንቲ እየን ነይረን ክብል ገሊጽዎ። መርዕኦም ከኣ ኣብ 1946 ብፍትሕ ተበተነ። ብ1955 ድማ ምስ ኣብ ቲያትር ፊልም እትዋሳእ ጓል 30 ዓመት ጆርጅያ ካርትራይት ቃል ኪዳን ኣሰረ። ጆርጅ ካርትራይት ብ1985 ብሕማም ልቢ ሞተት። እታ ካብኣ ዝወለዳ ሜሪ ሸልደን እውን ኣሰር ኣቦኣ ስዒባ ደራፊት ኖቨል ኮነት። ሲድኒ ሸልደን ብ1989 ኣሌክሳንደር ጆይስ ኮስቶፍ ኣብ ላስ ቬጋስ ቃል ኪዳን ኣሰረ። እዚ ወዲ 17 ዓመት እንከሎ ቁጠባዊ ቅልውላው ሃገር በርቲዕዎ ብናብራ ተፈቲኑ መከራ ዓለም ምስጋር ስለ ዝሸገሮ ፈተነ ነብሰ ቅትለት ክፍትን ዝሓሰበ ሓድሽ ጽባሕ ክርኢ ንነብሱ ብምፍቃዳ ህቡብ ደራሲ ክኸውን ብምብቅዑ ኣብ 30 ጥሪ 2007 ወዲ 89 ዓመት ምስ ኮነ ኣብ ካሊፎርኒያ ዓረፈ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ መደብና ኣብዚ ክንዛዝም ኢና። ሳብስክራይብ ብምግባር ቤተሰብ ሲነማ ሰመረ ክትኮኑ እንዳዓደምና፣ ላይክ፣ ሼር እናገበርኩም መደብና ተኸታተሉ። ዘለኩም ሓሳባት ይኹን ርእይቶ ኣብ ሳጹን ኮመንት ከተስፍሩልና ምሕጽንታና እዩ። ክሳዕ ብኻልእ ትሕዝቶ እንራኸብ ኣብ ዘለናዮ ሰላምን ቅሳነትን ንኹልና ይሃበና።